ኣሽተትኩ፣ ኣሽተትኩ፣ ክቡር ድምፅኻ ከይሰማዕኩ፣ ከይሰማዕኩ፣ ህላውነትካ ከይዳሰሰኒ፣ መኣዛኻ ከየሽተትኩ፣ ከየሽተትኩ፣ ክቡር ድምፅኻ። ሃሌሉያ። ፍትወይ ዝያዳ ኣሎካ፣ ኢየሱስ ሓለፋ ኣሎካ። ፍትወይ ዝያዳ ኣሎካ፣ ኢየሱስ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ኢየሱሰይ፣ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትሕረ ኢኻ ኢየሱሰይ፣ ዝያዳ ኣሎካ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ተመስገን ጎይታ ስለ መዛሙራትካ። ስለ ጎይታ ክብሪ ንሃቦ። እግዚኣብሔር ይመስገን። እግዚኣብሔር ይባረክ። እንኳዕ ደሓን መጻኹም። ኢየሱስ ጎይታ እዩ። እንኳዕ ደሓን መጻኹም። ኣብ ማእኸልና ጋይሽ ኣለውና። ካብ ቤትኤል ለንደን ዝመጹ ዝሓለፈ እዋን ሓቢርናኩም ነርና መስለኒ። ኣብ ቤትኤል ኣብ ለንደን ፓስተራትን ሽማግለታትን እዮም፣ መራሕቲ እዮም። ኣብዚ ቅድሜና ኣለዉ። ሎማዓንቲ እውን ሓውና ፓስተር ዳንኤል እዩ ከገልግለና። እስከ እንኳዕ ደሓን መጻኹም በልዎም ብጣቕዒት እስከ። ተባረኽ። እሺ፣ ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንኳዕ ደሓን መጻኹም። ሎማዓንቲ ጽቡቕ ዝኾነ ምዝርራብ ነይርና። ምናልባት ዳሕራይ ንፓስተር ሳምሶን ክህቦ እየ እሞ ብዛዕባ ባይብል ኮሌጅ ገለ ዝብለና እንተለዎ ንእሽተይ ድሕሪ ቃል ኣምላኽ ንእሽተይ ግዜ ክንቦ ኢና። ሕጂ ግና ናብ መንፈስ ቅዱስን ፓስተር ዳንኤል ከኣ ኣብ ልቡ እግዚኣብሔር ዘቐመጦ ንዑ ክገድፎ እየ እሞ እስከ ፓስተር ዳንኤል እንኳዕ ደሓን መጻእኻ። እስከ። ትኩም እንታይ ደኣ ድምፂ? እግዚኣብሔር ይመስገን። እንኳዕ ከዓ ጎይታ ገጽኩም ኣርኣየና። ደሃይኩም ኣብ ዘለናዮ ብዝተፈላለየ መንገዲ ይመጸና እዩ። በቲ ናብዚ ከተማ ምስ ጎይታ ኮንኩም እትዓይዎ ዕዮ፣ ነቲ ኣካል ክርስቶስ ንመንግስቲ ኣምላኽ ዘለኩም ጽኑዕ ተወፋይነት ንኣምላኽ ነመስግን። ኣብ ኩሉ እግዚኣብሔር ንህዝብና ኣብዚ ዘመን እዚ ጎይታ ዝበጽሓሉ ግዜ እዩ። በብዝኸድናዮ ኩርናዓት ህዝብና ተኣኪቡ ተጠርኒፉ ንጎይታ ከምልኽ ከምዚ ክትርኢ እንከለኻ፣ ኣንታ ጎይታ ኣይገደፍካናን እባ ምሳና ኣለኻ ትብል እሞ፣ ብዛዕባ እዚ ንጎይታ ነመስግኖ። ኣምላኽ ይመስገን። ሎሚ እውን ጎይታ ዝብለና ቃል ስለ ዘሎ ከሸግረኩም ኣይደልን እየ። ካብ ዘለናዮ ኮይንና መንፈስ እግዚኣብሔር ክምህረና ክንጽሊ። ደቅኺ ኩሎም ካብ እግዚኣብሔር ዝተምሃሩ ክኾኑ እዮም። ሰላም ደቅኺ እውን ዓብዪ ክኸውን እዩ ዝበልካ ኣምላኽ፣ እቶም ካባኻ ዝተምሃሩ ናትካ ሰላም ኣለዎም። ደቅኻ ኸኣ ንስኻ ከም ትምህሮም ካብቲ ቅብኣት መንፈስ ቅዱስ ናብቲ ንስኻ ትደልዮ ናብ ፍቓድካ ዝመርሕ ቅብኣትን ጸጋን ስለ ዘሎ ነመስግነካ ኣለና። ወትሩ ኣብ ተኣከብናሉ ንስኻ ብኽብርኻ ኣብ ማእኸልና ኣለኻ። ስለቲ ዘይነገር ክብሪ ህልውናኻ፣ ስለ ፍቕርኻን ሓልዮትካን ናብዮትካን ጎይታ እግዚኣብሔር ኣዚና ነመስግነካ ኣለና። ብሽም የሱስ ኣሜን። እግዚኣብሔር ተመስገነ ይኹን። እታ ዘላትኒ ግዜ ብዛዕባ ናይ መንፈስ ቅዱስ ተግባራት ኣብ ህይወት ኣመንቲ ክዛረብ እደሊ። ብህይወት ዘለና ኣብ ክርስቶስ ኢየሱስ፣ ብህይወት እውን ኣብዚ ምድሪ እዚ ንመላለስ ዘለና ካብቲ ናይ ጎይታ ፍቓድ ዝተላዕለ እዩ ማለት እዩ። ነፍሲ ወከፍና ከምዚ ኮይንና ክንሪኦ ከለና ህይወትና ባዕልና እቲ ድርኺት ካባና ተበጊሱ ንኣምላኽ ስለ ዝደለናዮ ናይ እግዚኣብሔር ፍቕሪ ስለ ደስተውዓልና ኣይኮናን። ምኽንያቱ ሓደ ዘይድግፈና ነገር ነይሩ እዩ ኣብ ባህርያትና። ካብቲ ናብ ባህርያትና ዘይድግፈና ነገር ንእግዚኣብሔር ክደሊ ዝኽእል መንፈስን ህይወትን ኣይነበረናን። ምኽንያቱ ብምኽንያት እቲ ሓንሳእ ኣብ ዘመናት ብምሉኡ ዝተበትከ ምስ እግዚኣብሔር ዝነበረ ሕብረት ካብ ኣዳም ዝተላዕለ ስለ ተበላሸወ፣ ኣዳም ከኣ ንፍጥረት ዘበለ ብምሉኡ ስለ ዝወከለ፣ ንሕና ከኣ ምስኡ ስዒብና ኣክንዲ ናብ እግዚኣብሔር ንቐርብን ንኣምላኽ ንደልን ነፍሲ ወከፍና ካብ እግዚኣብሔር እንዳረሓቕና ኸድና ማለት እዩ። ንእግዚኣብሔር ክንደልዮ ኣይደለናን፣ ንእግዚኣብሔር ሃሰስ ክንብሎ እውን ኣይከኣልናን፣ ስለ እግዚኣብሔር ክንሓስብ እውን ዝኾነ ዓይነት ኣብቲ ውሽጥና ኣይነበረን። መንፈስ እግዚኣብሔር ግን ኩሉ ግዜ ኣብቲ መበቆላዊ ዓላምኡ፣ ኣብቲ ሓሳቡ ኩሉ ግዜ እግዚኣብሔር ኣብኡ ስምረት ስለ ዘለዎ፣ ነቲ ካብ ኣምላኽ ዝጠፍአ ሰብ ከመይ ገይሩ ኣብኡ ከም ዝመለሶ። ምኽንያቱ ኣምላኽ ንሰማይን ምድርን ክፈጥር እንከሎ በቲ ናቱ ዘለኣለማዊ መደብ፣ በቲ ናቱ ውጥን፣ በቲ ናቱ ዓላማ እዩ ፈጢርዎ። ሰማይን ምድርን ኣብኡ ዘሎ ዘበለ ብምሉእ ፍጥረታት ክፈጥር እንከሎ ንኣምላኽ ባህ ከም ዘብል፣ ንኣምላኽ ከም ደስምር፣ ኣብቲ ናይ እግዚኣብሔር ዓላማ ኣብቲ ውሽጢ ኣትዩ ህዝቢ ምእንቲ ክመላለስ ነዚ ፈጢርዎ እግዚኣብሔር። ካብቲ ዓንኬል ህልውንኡ፣ ካብቲ ምስ እግዚኣብሔር ኮይንና እንመላለሰሉ ምስ ወፃና፣ እግዚኣብሔር ግን ብናይ ገዛእ ርእሱ ድርኺት ካብቲ ውሽጡ፣ እግዚኣብሔር ካብቲ ውሽጡ ገለ ነገር ስለ ዝደረኾ ብደጋዊ ነገር ኣይኮነን። እግዚኣብሔር ኣባይ ናባኻትኩም መጺኡ። ብደጋዊ ክብል እንከለኹ ገለ እግዚኣብሔር በይኑ ስለ ዝኾነ ስለ ዝባሕተዎ፣ ኣምላኽ ኣዳም ካብኡ ስለ ተፈልየ፣ እግዚኣብሔር ጽምዋ ስለ ዘጥቅዖ፣ ስለዚ ዝብሕትውና ስለ ተሰምዖ ኢሉ ኣይኮነን። እግዚኣብሔር ብደጋዊ ዝኾነ ኩነታት ተደሪኹ ኣይኮነን ንሰባት ንዓለም እግዚኣብሔር ክደሊ ደልዩ ማለት እዩ። ኣምላኽ ንዓይ ንዓኻትኩም ንፍጥረት ዘበለ ኩሉ ንኽረክብ ኣብ ወዱ ኣብ የሱስ ክርስቶስ ክመልስ ካብቲ ሓደ ዝገበሮ ካብቲ ውሽጣዊ ድርኺት እዩ። እቲ ሓደ ውሽጣዊ ድርኺት ናይ እግዚኣብሔር ከኣ እንታይ እዩ? ባዕሉ እግዚኣብሔር ፍቕሪ ስለ ዝኾነ። ፍቕሪ ስለ ዝኾነ እግዚኣብሔር ካብ ፍቕሪ ተበጊሱ እታ ናይ መጀመርያ በኹሪ ሓሳቡ ናይ እግዚኣብሔር፣ እታ ናይ መጀመርያ መበቆላዊት ሓሳቡ ናይ እግዚኣብሔር ፍጥረት ዘበለ ብምሉእ ናብ ወዱ ናብ የሱስ ክርስቶስ ንምጥቕላል ስለ ዝኾነ፣ እቲ ምድሓን ናይ መጀመርያ ናይ እግዚኣብሔር ሓሳብ ስለ ዝኾነ፣ ኣነ ንስኻትኩምን ምእንቲ ክንድሕን እግዚኣብሔር እዚ ሓሳብ እዚ ቅድሚ ምስራት ዓለም፣ ከምዚ ኣዳም ካብቲ ናይ እግዚኣብሔር ሓሳብ ምስ ወፀ፣ እግዚኣብሔር ተብተብ ኢሉ ገለ ዘይፈለጦ ሓደጋ ስለ ተፈጸመ፣ ነቲ ዝተፈጸመ ሓደጋ ንኽሕዊ ኢሉ ኣይኮነን እግዚኣብሔር ሓደ ሓድሽ ኪዳን ከፊቱ። ኣምላኽ ንሱ ዘለኣለማዊ ስለ ዝኾነ፣ ቅድሚ ዘመናት እግዚኣብሔር ስለ ዝነብር፣ ኣዳምን ሰባትን ዘበሎ ብምሉእ ከም ጠልምዎ ስለ ዝፈልጥ፣ ኣምላኽ ነዚ ሕጂ ዘመሓድረሉ ዘበሎ ብምሉኡ ኣቐዲሙ ነዚ ውጥን ዝወጢኑ ኣብቲ ናቱ ሓሳብ ከኣ ኣእተወና። ስሙ ብሩኽ ይኹን። ስለዚ ኩልና እምበኣር በቲ ናይ እግዚኣብሔር ሓሳብ ኢና ኣብኡ ዘለና ማለት እዩ። ኩላኻትኩም ኣብ ዘፍጥረት ምዕራፍ 6 ፍቕዲ 3 እንተ ደኣ ርኢኹም፣ እቲ ናይ እግዚኣብሔር ዓላማ ከነድንቆ፣ ኣሜን ዶ ክሰምዕ? ናይ እግዚኣብሔር ዓላማ ኣብ ህይወተይን ኣብ ህይወትኩም ከነድንቆ፣ እግዚኣብሔር ክሳብ ክንደይ ንዓይ ንዓኻትኩምን ከም ዘፍቀረና ትፈልጡ ዲኹም? ኣብ ህይወተይን ኣብ ህይወትኩምን ካባና ዝኾነ ተበግሶ ምንም ነገር ከም ዘየለ፣ ብፍላይ ኣብቲ መለኮታዊ ኣተሓሳስባ ምስ እግዚኣብሔር፣ ምስ ምድሓን ዝተሓሓዝ ዘበለ ብምሉኡ ብኣምላኽ ተጀሚሩ፣ እቲ መስርሕ ብኣምላኽ፣ እቲ መዛዘሚ ናይ ምድሓን ከኣ ባዕሉ እግዚኣብሔር እዩ ዝፍጽሞ። ስሙ ብሩኽ ይኹን። ምኽንያቱ ሰብ ኣብ ቅድሚ እግዚኣብሔር መጺኡ ሓንቲ ነገር ኣልዒለ ዝብሎ ነገር ምእንቲ ከይህሉ፣ ኣምላኽ ብኡ ጀሚሩ፣ ብኡ እዩ ወዲእዎ። ክርስትና ካብቲ ኩሉ እምነታት ዝፍለየሉ ሓደ ነጥቢ ኣሎ ማለት እዩ። ካልኦት እምነታት ዘመኖም ዘበሎ ብምሉኡ ነቲ ኣምላኽ ዝብልዎ ንሳቶም ዝስእልዎ ንዕኡ ንምድላይ ሃሰስ እናበሉ እዮም ዘመኖም ኣብ ሰርች ናይ ምግባር ዘሕልፉ። ክርስትና ካብቲ ካልእ እምነታት ዝፈልዮ ግን ንዓይ ንዓኻትኩም ናብቲ ዝወደቕናሉ መጺኡ ኣምላኽና ደልዩ ረኺቡና። ስለዚ ከምዚ ዝኣመሰለ ኣምላኽ እሞ ኸዓ እቲ ናቱ ምድላይ ከዓ ከምዚ ነው እግዚኣብሔር ወዲ ጋንታና ኮይኑ ኣብቲ ንሕና ንነብሮ እንዳነበረ ዘይኮነስኒ ኣጸቢቑ ማሕዲጉ ዝነብር ትራንሰንደንት ጎድ። ኣሜን ዶ ክሰምዕ? ኣዝዩ ዝማሕደገ፣ ብኹሉ ነገሩ ስኑ ምሕዱግ፣ ኣዝዩ ዝተፈለየ። ብፍቕሪ ዲኻ ንእግዚኣብሔር ክትልክዖ? ብቅድስናን ብንጽህናን ዲኻ ንእግዚኣብሔር ክትልክዖ? ብጽድቂ ዲኻ ንእግዚኣብሔር ክትልክዖ? ምስ ኣምላኽ ኣነ ንስኻትኩም ቀሪብና ዝኾነ ነገር ስኒ የብልናን ኣብ ቅድሚ እግዚኣብሔር። ኣብ ቅድሚ ኣምላኽ ስን ቀሪብና ስን እግዚኣብሔር በጃኻ መጺአካ ኣለኹ እሞ ቅረበኒ እንብሎ ስን ዓቕሚ የብልናን። በዚ መንገዲ እዚ ኢየሱስ ክርስቶስ ካብ ድንግል ማርያም ተወሊዱ ንዓይ ንዓኻትኩም መሲሉ ብፍቕሩ ኣብቲ ናይ ዘለኣለም መቐውምና፣ ኣብቲ ናይ ዘለኣለም በኹሪ ሓሳብና፣ ኣብቲ ናይ እግዚኣብሔር መጀመርያ ዝበሎ ቦታ ኣብ ክርስቶስ ኢየሱስ ንኽንነብር ኣኽኢሉና ዘሎ ስሙ ብሩኽ ይኹን። ስለዚ እዚ ኣምላኽ እዚ ኣፍቅረና እዩ። በቃ ካብዚ ዝዓቢ ፍቕሪ ምንም ነገር የለን። ናይ እግዚኣብሔር ጸጋ፣ ናይ እግዚኣብሔር ፍቕሪ፣ ናይ እግዚኣብሔር ተበግሶ፣ ናይ እግዚኣብሔር ተበግሶ ኣብ ህይወተይን ኣብ ህይወትኩም ተደይመጽእ ገና ንሕና ጠፊእና መሃለና፣ ገና ኣብ ሲኦል መሃለና። እግዚኣብሔር ግን ኣብ ሰማይ ኮይኑ ጠሚቱኪ፣ እግዚኣብሔር ኣብ ሰማይ ኮይኑ ጠሚቱካ። ፐርሰናል እዩ እግዚኣብሔር ዝፈልጠካ፣ ብውልቂ እዩ እግዚኣብሔር ዝፈልጠኪ። ንዓኻ ክድሕን እንከሎ ንዓኻ ንበይንኻ ንውልቅኻ ካብ ሰማይ፣ ክብሪ ንኣምላኽ ይኹን፣ ክብሪ ንኣምላኽ ይኹን። ካብ ሰማይ ንዓኻ ጠሚቱ ጎይታ እግዚኣብሔር መጺኡ። ካብዚ ዝዓቢ ፍቕሪ የለን። ዝኾነ ዓይነት ታሪክ ክንድርድር ንኽእል ኢና። ናይ ኣመጻጽኣና ድሕረ ባይታ ከዓ ንብዙሕ ዝተፈላለየ ነገር ክኸውን ይኽእል እዩ። ንሱ ግን ምኽንያት እዩ። ንፈትዎም ኣዕሩኽትና ናብ ቤት ኣምላኽ ኣምጺኦምና ይኽእሉ እዮም። ወለድና ናብ ቤት ኣምላኽ ኣምጺኦምና ይኽእሉ እዮም። ነቲ ዝዓበናዮ ባይታ ጥጡሕ ስለ ዝነበረ ነቲ መንፈሳዊ ነገርና ገለ ንዑ ኣመቺእዎ ክኸውን እዩ ንእግዚኣብሔር ክንፈልጥ። እዚ ብምሉኡ ግን እቲ ቅድመ ፍልጠት ዘለዎ እግዚኣብሔር፣ እቲ ኩሉ ዝርኢ እግዚኣብሔር፣ ኩሉ ዝፈልጥ እግዚኣብሔር፣ ኣበየናይ ቦታ ከም ዝረኽበካ፣ ከመይ ገይሩ እግዚኣብሔር ኣብቲ ናይ ዘለኣለም ምድሓኑ ከም ዘምጽኣካ። ምክንያቱ ታሪክ ናይ እግዚኣብሔር ሓደ ታሪክ እዩ፣ ጸቢብ እዩ ናይ እግዚኣብሔር ታሪክ። መጽሓፍ ቅዱስና ናይ ታሪክ መጽሓፍ እኳ እንተኾነ ብሓደ መልክዑ ማለት እዩ፣ እቲ ናይ ታሪክነቱ ግን ታሪክ ምድሓን እዩ። እግዚኣብሔር ንዓኻ ዝፈልጠካ ብምድሓን እዩ። ኣሜን ዶ ክሰምዕ? እግዚኣብሔር ንዓይ ዝፈልጠን ብምድሓን እዩ። ኣብ ህይወተይ ናብ ህይወትኩምን ዝኸውን ዘበለ ብምሉእ ከዓ እግዚኣብሔር ናብ ሓደ ነገር ጥራይ እዩ ኣጽቢብዎ። ጽቡቕ እተረኸብካ ሕማቕ፣ እንተበረኸካ ዝተፈላለዩ ኩነታት እንተሓለፍካ እግዚኣብሔር ኣልቲሜትሊ ኣብ ህይወትካ ክገብሮ ዝደለየ ነገር ካብታ ምድሓን መሊእካ ምእንቲ ከይትኸይድ እዩ። ክብሪ ንኣምላኽ ይኹን። ስለዚ ካብ ምድሓን ዝዓቢ ነገር ስለ ዘየለ በቲ ዘሕለፈካ ዘበለ ብምሉእ ምጺኡሲ ኣብ ወዱ ኣብ የሱስ ክርስቶስ ኣእተወካ። ክብሪ ንኣምላኽ ይኹን። ካብዚ ዝዓቢ ፍቕሪ ስለ ዘየለ። ስለዚ ኣነ ናብ ቤት ኣምላኽ ምስ መጻኹ ብፍቕሪ ኣምላኽን ብፍቕሪ ኣሕዋተይን ምስ ፋሕሸኹ ይኮንኩን ናይ እግዚኣብሔር ፍቕሪ ዝፈልጥ። ናይ እግዚኣብሔር ፍቕሪ እሞ ሓንሳእ ምስ ኣተኹ እንታይ እሞ ዘይተኣደነ ይንበረ። ገና ድኹማት እንከለና ድዩ ዝበለስ ክወስኽለይ? ገና ድኹማት እንከለና፣ ገና ጸላእቱ እንከለና፣ ገና ሓጢኣተኛታት እንከለና እንታይ ማለት እዩ? ኣብ ቅድሜና ናይ እግዚኣብሔር ጸጋ ኣሎ፣ ተነቢሩ ኣሎ። ኣብ ቅድሜና ናይ እግዚኣብሔር ዓቢ ዝኾነ ነገር ኣሎ። ንዕኡ ግን ተመጣጢርና ክንሕዝ ኣብ ዘይከኣልናሉ እዋን፣ ድኹም ማለት ስኑፍ እዩ። ድኹም ማለት ነቲ ናብ ቅድሚኡ ተቐመጠ ዘበለ ብምሉኡ ክጭብጥ ዘይክእል ማለት እዩ። ገና ከምኡ እንከለና፣ ነቲ ናይ እግዚኣብሔር ነገር ዘይቋጸርናዮ እንከለና፣ ክርስቶስ ምእንቲ ሓጢኣትና ሞተ። ክርስቶስ ምእንቲ ሓጢኣተይ ሞተ እስከ በሉ። እስከ ዓው ኢልኩም እስከ እንደገና እግዚኣብሔር ይመስገን። ገና ድኹም ከለኹ እስኪ በሉ። ገና ሓጢኣተኛ ከለኹ። ድኹም ማለት እኮ ናብ ሓደ ክትበጽሖ ዝግብኣካ ነገር ነይሩ፣ ግን ድሩት ኢኻ። ዝገትኣካ ነገር ኣሎ። ኩሎም ሓጢኦም እንታይ እዩ ዝብል? ክብሪ ኣምላኽ ኣብ ቅድሚኦም ኣሎ። ዋላ ይርኣይዎ ሃነፍነፍ ዋላ እንተበሉ፣ ሃርጎምጎም ኢሎም ዋላ እቲ ክብሪ እንተጠመትዎ ናብኡ ክበጽሑ ግን ኣይከኣሉን። ክርስቶስ ኢየሱስ ግን ናብቲ ክብሪ ኣምላኽ ዝመልስ። ኣሜን። ኣብቲ ክብሪ ኣምላኽ፣ ኣብቲ ዝተባላሸወ ነገር፣ በቃ ኣብቲ ብኹሉ ነገር ተባላሽዩካ ዝነበረ ነገር፣ ኣብቲ ጽባቐ ወዲ የሱስ ክርስቶስ ዘሰኹዓካ፣ ኣብቲ ፍጹም ዝኾነ ምስሊ ኣምላኽ፣ ምስሊ ወዲ የሱስ ክርስቶስ ዝመልሰካ። ስለዚ ኣብ ሓደ ማሕበር ኣለና ማለት እዩ። ኣብ ኣብ ሓደ ባይታ ኣለና ማለት እዩ። ንኣምላኽና እንመስለሉ ነገር ኣሎ ማለት እዩ። ምኽንያቱ እታ ቀዳመይቲ ድርኩኺት ኣብ ጎይታ ዝመጻናላ እዋን ሓደ ዝተቐንጠጠ ነገር ኣሎ። እቲ ኣረጊት ዘበለ ኩሉ ተቐንጢጡ ሓድሽ ነገር ኣብ ህይወትካ መጺኡ። ክብሪ ንኣምላኽ ይኹን። ስለዚ ሓደ ዝተሓደሰ ነገር ኣሎ። ኣብ ህይወት ዝተሓደሰ ነገር ኣሎ። እቲ ናብ ህይወት ዝተሓደሰ ነገር ከኣ ንክርስቶስ የሱስ ዘምስለና ሓደ ምስሊ። ንክርስቶስ የሱስ ዘምስለና ምስሊ ለቢስና ኣለና። ንክርስቶስ የሱስ ዘምስለና ምስሊ ለቢስና ኣለና። እዚ ኸኣ ባዕልና ኣብቲ ናይ መጀመርያ ባዕልና እተኸደንናዮ ዘይኮነ፣ እቲ ኣረጊት ዘበለ ኩሉ ቀንጢጥዎ መንፈስ ቅዱስ ምስ መጸ። ክብሪ ንኣምላኽ ይኹን። እስከ ንርኣያ፣ እዚ መንፈስ ቅዱስ እዚ፣ መንፈስ ቅዱስ ኣፍቅሮ እስኪ በሉ። ወይ፣ መንፈስ ቅዱስ እነፍቅሮ በዚ መንገዲ እዚ እዩ። ኣብ ክርስቶስ ዘምጽኣና ንሱ ስለ ዝኾነ። ኣብ ክርስቶስ ዘምጽኣና ንሱ። እዚ መንፈስ ቅዱስ፣ እዚ መንፈስ እዚ ምስ መጸ፣ ኣብ ድሌቱ፣ በቲ ንሱ ዝደልዮ መንገዲ፣ ከም ድሌቱ ገይሩ ይገብር፣ ይሰርሕ። መንፈስ ቅዱስ ንመን የድሕን ንሱ ይፈልጥ። ናይ ምድሓን ምፍልላይ ሌላን ጉሌላን እኳ እንተዘይብሉ፣ ኣምላኽ ምስኡ ዘይኮነ ሰብሲ ከምዚ ክገብር ስለ ዘይክእልሲ ኢሉ፣ መን ኢኹም ኢልዎ? ኒቆዲሞስ። እዚ ንስኻ ትገብሮ ዘለኻስ ኣምላኽ ምሳኻ እንተዘይኮነ ክትገብሮ ስለ ዘይትኽእልሲ፣ በጃኻ፣ በጃኻ ኣብቲ ናትካ ፓርት ሃበኒ፣ ከማኻ ግበረኒ። ከመይ ኢለ ኣብ ከምዚ ዝመጽእ ኢልዎ። ኖ፣ ኣይትኽእልን ኢኻ ኢልዎ። ሓደ ዓቢ ጉዳይ ነጊርዎ ጎይታ የሱስ ክርስቶስ። እዚ ነገር እዚ ዝደሊ ኣለኻ፣ እዚ ነገር እዚ ክኸውን እንተ ደኣ ኮይኑ፣ ሰብ ካብ ማይን ካብ መንፈስን። ካብ ምንታይ፣ ካብ ምንታይ? ስለዚ መንፈስ ቅዱስ ክመጽእ ኣለዎ ናብቲ ህይወት እዩ ዝብል ዘሎ። መንፈስ ቅዱስ ኣባኻ እንተ ደይ ሓዲሩ፣ መንፈስ ቅዱስ እንተ ደይ ደፊኡካ፣ መንፈስ ቅዱስ መጺኡ ዓይንትኻ እንተ ደይ ከፊትዎ፣ ኣይትኽእልን ኢኻ ብሎ ኣሎ። ካብ ማይን ካብ መንፈስን እንተ ዘይተወሊዱ። ክትግዕዝ ኣለካ ካብቲ ዘለኻዮ። ክትግዕዝ ኣለካ። ናይ ኣምላኽ ነገር ክርድኣካ እዩ ዝብሎ ዘሎ። ቀዳማይ ቆሮንቶስ ምዕራፍ 2 ከምኡ እዩ ዝብል። እቲ ናይ ኣምላኽ ዝኾነ ነገር ሲ ንማንም ክርድኦ ኣይክእልን እዩ በቲ ናይ ስጋ ነገር ኢሉ። ነቲ ማዕሙቕ ኣምላኽ ክትፈልጠሉ እትኽእል ሲ መንፈስ ቅዱስ ኣብ መንፈስካ ክድግፈካ ክኽእል ኣሎ። ነቨር ሓደ ናቹራል ሰብ ኣብ ክርስቶስ ዘይመጸ፣ መንፈስ ቅዱስ ኣብ ውሽጡ ዘይሓደረ ሰብ ንኣምላኽን ስለ ናይ ኣምላኽን ነገር ክርድኦ። ምሳይ ዶ ኣለኹም? ናይ ኣምላኽን ንኣምላኽን ነገር ክርድኦ ኣይክእልን እዩ። እቲ መንፈስ ምስ መጸ ግና፣ መንፈስ ቅዱስ ኣባኻ ምስ ሓደረ ግና፣ ናይ እግዚኣብሔር ምግላጽ ገሚዑ ናይ ሰማይ ዝኾነ ነገር ዘምጽኣልካ፣ ምስ ናይ ሰማይ ዝኾነ ነገር ሕብረት ንኽትገብር ዘኽእለካ ናይ እግዚኣብሔር መንፈስ። እዚ ዓጻጽምቲ እዚ ስኒ ህይወት ክኸውን ክለብስ ዶ ይኽእል እዩ ኢልዎ ኣይኮነን? ይኽእል፣ ይኽእል። ኣታ ወዲ ሰብ፣ ነዞም ንቑጻት ዓጻጽምቲ ተነበሎም ኢልዎ። ተዛረቦም፣ ህይወት ክኾኑ እዮም። ሎሚ ዝሞተካ ዘበለ ኩሉ ህይወት ክለብስ እዩ። ተነበየሉ ኢልዎ። ስበኮ፣ ተዛረቦ። ድሓር ኢሉ መንፈስ ቅዱስ ምስ መጸ ፍኒኒ። ኩላ ምስ መንፈስ ቅዱስ እዩ። ዝሞተካ ነገር ዝትስእ፣ ዝተረስዐ ነገር ዝዝክር፣ ዝሓመመ ዘበለ ኩሉ ዝፍውስ፣ ዝፈረሰ ዘሐድስን ዝሃንጽን ተግባራት ናይ መንፈስ ቅዱስ ኣብ ህይወት ክመጽእ ይኽእል ኣሎ። ተዛረቦ ኢሉ ብዘይ መንፈስ ቅዱስ ዘኪ። ዋይ መንፈስ ቅዱስ ፍቕሪ ስለ ዝኾነ እስኪ በሉ። እስኪ እንደገና በሉ። እስከ ነቲ ጎረቤትኩም ዘሎ መንፈስ ቅዱስ ፍቕሪ እስኪ በሉ። እስከ እንደገና፣ እስከ እንደገና መንፈስ ቅዱስ ፍቕሪ። ፍቕሪ በቲ ናትና ዴፊኒሽን ከማኒ እቲ እቲ ፍቕሪ በቲ ንሕና ክንገልጾ እንኽእል ነገር ጥራይ ኢና እንርድኦ። ፍቕሪ ምናልባት ናይ ኣቦኻ ፍቕሪ፣ ናይ ኣዴኻ ፍቕሪ፣ ናይ ትትኽ ትንፋስካ ዝኾነ ዓርክኻ ፍቕሪ፣ ክንዩ ማሕዲጉ ዝኸይድ ፍቕሪ። ፍቕሪ ድርኺታዊ እስኪ በሉ። ፍቕሪ ድርኺታዊ እስኪ በሉ። በቃ ፍቕሪ ስለ ዝኾነስ ኣብ ውሽጥኻ መጺኡስ ይሓድር፣ ይሓድር፣ ይሓድር እስኪ በሉ። ይሓድር፣ ይሓድር። ኣሜን። ንሱ ፍቕሪ ስለ ዝኾነ እንታይ ይገብር? ይሓድር። መንፈስ ቅዱስ ፍቕሪ ስለ ዝኾነ ኣባይ ሓዲሩ ኣሎ እስኪ በሉ። My Lord። ይሓድር። ባዕልኻ ክትክእሎ ስለ ዘይትኽእል ባዕሉ መጺኡስ ደፊኡ መጺኡሲ ይሓድር። ይሓድር። እሞ እንታይ ደኣ እሞ ኣብ ጎይታ ምስ መጻና ኣብ ኣካል ክርስቶስ ብመንፈስ ቅዱስ ምስ ተጠመቕና ተኣካሉ ሓደ ምስ ኮና ፍቕሩ ኣዝዩ መዐቀኒ የብሉን። ኣታ ሓወይ መንፈስ ቅዱስ ኣፍቅረካ እዩ። ኣነ እዚኣ ጥራይ ኢለ ተትወርድ ኣኽለኒ። በቃ ኣታ ሓብተይ መንፈስ ቅዱስ ኣፍቅረኪ እዩ። ኣሜን ዶ? መንፈስ ቅዱስ ዋይ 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 ዋይ። ኣታ ፍቕሪ እኮ እንታይ ክትብሎ ትኽእል? ፍቕሪ እኮ እዩ ፍቕሪ። ፍቕሪ ስለ ዝኾነሲ እንታይ ይገብር? ነቲ መዓልቲ ምድሓን ተሓተምኩምሉ ይብል ኤፌሶን 4 ክንደይ? 30። ነቲ መዓልቲ ምድሓን ተሓተምኩምሉ እንታይ? መንፈስ ቅዱስ ኣይትግበርዎ፣ ቃል ንቃሉ ኣይተጉህይዎ፣ ኣይተቆጥዕዎ ማለት እዩ። ግን በቃ ዘፍቅረካ ሰብ ምሳኻ እንዳነበረ እንዳቆጣዕኻዮሲ ኣይተቆጥዓኒ ይብለካኒ፣ ኣይተጉህየኒ ባ ይብለካ። እንታይ ይብለካ? ኣይተጉህየኒ፣ ኣይተጉህየኒ። ፍቕሪ ስለ ዝኾነሲ ብድርኺት እንዲኣትዩ፣ ፍቕሪ ስለ ዝኾነ እንዲኣትዩ ናባኻ ምሳኻ ይሓድር ስለ ዘሎ መንፈስ ቅዱስ ተቆጥዖ እሞ ኩሉ ግዜ ኣይተጉህየኒ ባ ግደፍ ይብለካ። ኣይተጉህየኒ ባ ፈትወካ እንዴ። ኣይተጉህየኒ ባ። ኣብ ገዛ ነበብዋ ንሳ ክንደያ ኢለያ? ኤፌሶን 4:30። ኣይተጉህየኒ ባ ብል ፈትወካ እየ። መንፈስ ቅዱስ ፈትወኪ እዩ። መንፈስ ቅዱስ ኣፍቅረካ እዩ። ምሳኻ ኩሉ ግዜ ክነብር ይደሊ እዩ። ክነብር ስለ ዝደለየ ማሕተም ገይሩልካ፣ ማሕተም ናይ ምድሓንካ። ሕጂ እቲ ተፈጥሮኣዊ ሰብ ዋላ ዓሊምካዮ እኮ እዩ። ዓሊምካዮ ዋላ ተፈጥሮኣዊ ሰብ ናይ ኣምላኽ ነገር ክርድኦ ኣይክእልን እዩ። ምሳይ ኣለኹም? እንታይ ኢለ በሉ እስኪ? እንታይ ኢለ? ኣጆኹም፣ መምህር እንዳሓተተ ስለ ትዛረብ እዩ፣ ስለ ዘይሓዝኩምኒ ማለት እዩ ኣይኮነን። እቲ ኣብ ጎይታ ዘየለ ሰብ ስለ ናይ እግዚኣብሔር ነገር ነጊርካዮ ሲ ክርድኦ ኣይክእልን እዩ። እቲ መንፈስ ቅዱስ ኣብኡ ዘይሓደረ ሰብ ነቲ መጽሓፍ ከንብቦ ከሎስ ንዑስ ቁንቁኛ እዩ፣ ኣይርድኦን እዩ። መንፈስ ቅዱስ ኣባኻትኩም ምስ ሓደረ ግን ነቲ ሓቂ ዘበለ ኩሉ ክትፈልጥዎ ኢኹም። ካብ ቅብኣቱ ዘበለ ኩሉ ክምህረኩም ማለቱ ንሱ እዩ። መምሃራን ኣየድልይኹምን ማለቱ ኣይኮነን። ቅብኣት ማለት እቲ ዝዓበየ ነገር ኣብ ቀዳማይ ዮሃንስ ምዕራፍ 2 ፍቕዲ 7 ድዩ 17 እንታይ እዩ ዝብል? እቲ ቅብኣት ክዛረቦ እንከሎ ፍቓደይ ዘበለ ምእንቲ ክትፈልጡ። ኣሜን። ቅብኣት መንፈስ ቅዱስ ምስ ተቐብኣኹ እስኪ በሉ። ንፍቓዱ ክፈልጥ፣ ንምልኣት ፍቓዱ ክፈልጥ ከኽእለኒ እዩ። ፍቓድ እግዚኣብሔር እንተ ደኣ በሪሁልካ እንታይ ቅብኣት ሕጂ ንኻልእ መንገዲ ንደልዮ ንኸውን፣ it's okay። ምልኣት ፍቓዱ እንተ ደኣ ተገሊጹልካ ካብዚ ዝዓቢ ፍቓድ የለን። ምኽንያቱ ኣእጋርካ ንየማን ወይ ንጸጋም እንተበላስ እታ ቅንዕቲ መንገዲ እዚኣ እያ እሞ ብኣኣ ተመላለሱ ዝብል ድምጺ ብድሕሬኻ፣ ብድሕሬኻ፣ ብድሕሬኻ ክሰምዕ ኢኻ። ኣብ መዝሙር ዳዊት ምዕራፍ 32 ከ እንታይ ይብል? ንሱ ንስጉምተይ እንታይ ይገብሮ? የጽንዕ። ካብቲ ፍቓዱ ውፅእ ክትብል ከለኻስ ድምፂ ይመፅእ እሞ ነቲ ፍቓድ ክፅንዕ የብሎ። እዚ ዝገብሮ መንፈስ ቅዱስ እዩ። ኦኬ። ባዕሉ ካብ ድጀመሮ እቲ ምድሓን፣ ኣብቲ መስርሕ ምድሓን ንሱ ኣሎ፣ ኣብ መወዳእታ ዘብጽሓካ ኸኣ ንሱ እዩ። ጎስየየ ኣይኮንኩን እቲ ናትካ ግብሪ። እቲ ኣባኻትኩም ዝጀመሮ ወስኹለይ ፓስተር። ሰናይ ግብሪ፣ ሰናይ ግብሪ። ስጋብ መዓልቲ ክርስቶስ እንታይ ክገብሮ እዩ? ኣባኻትኩም ዝጀመሮ ስጋብ መዓስ? መን እዩ ጀሚርዎ? እቲ መስርሕ ከ መን ኣሎ? ኣብ ፍጻሜ ዘብጽሓኩም መን እዩ? ኩሉ ካብኡ ብኡ ንዑ ንዓኻትኩም ዘድልየኩም እንታይ እዩ? ጎኒ ንጎኒ ምስ መንፈስ ቅዱስ ምኻድ። ጎኒ ንጎኒ ምስ መንፈስ ቅዱስ ምኻድ። መንፈስ ቅዱስ ክዛረበካ እንከሎ፣ መንፈስ ቅዱስ ክመኽረካ ከሎ፣ መንፈስ ቅዱስ ከጠንቅቐካ ከሎ፣ ነቲ ድምፁ ሰሚዕኻ ምስቲ ድምፁ ምኻድ። ክብሪ ንኣምላኽ ይኹን። ምሳይ ዶ ኣለኹም? እንታይ ደኣ እዩ ዝም ኢሉ ኩሉ ህዝቢ? ከመይ እዩ? ደሓን ዶ ኣለና ፓስተር? ሕራይ። ኣብ ገዛ ንበብዋ ኢኹም፣ ቀዳማይ ቆሮንቶስ 2:13፣ እታ መጀመርያ ዝበልኩኹም ግን ኣይረሳዕኽዋን። ንሕና ኸኣ መንፈሳዊ ነገር ምስ መንፈሳዊ እናሰማዕማዕና፣ መንፈስ ቅዱስ ብዝምህረሉ ቃል እምበር፣ ጥበብ ሰብ ብዝምህረሉ ቃል ኣይኮንናን ንዛረብ ዘለና። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን። እንታይ ይገብሮኒ ኢልዎ? እንታይ ይገብሮኒ? ሕጂ ንስኻትኩም ተቐበልኩሞ ነቲ ናብ መንፈስ ኣምላኽ ዘለዎስ መን ስለ ዘለኩም ኢልዎ? ካብ መንፈስ ኣምላኽ ክውለድ ኣለዎ። ናይ እግዚኣብሔር ዝኾነ ነገር እንተ ደኣ በሪሁልካ፣ ቃል እግዚኣብሔር ክዛረብ እንከሎ እንተ ደኣ ወጊኡካ፣ ኣምላኽ ብመዓልትን ለይትን ዝዛረበካ እንተሎ፣ እቲ ፈቃር ጎይታ መንፈስ ቅዱስ ኣባኻ ሓዲሩ ስለ ዘሎ እዩ። ሮሜ 8 ከምኡ እንድዩ ዝብል። እቶም ውሉድ ኣምላኽ እንታይ እዮም ኢልዎ? ብምንታይ ይምርሑ ኢልዎ? ንምንታይ እዮም ዝምርሑ? መንፈስ ቅዱስ ኣብኣቶም ስለ ዝሓደረ። ኣሜን። መንፈስ ቅዱስ እንታይ ስለሆነ? ኣብኣቶም እንታይ? ስለ ዝሓደረ። ንክርስቶስ የሱስ ከም ጎይታ፣ ከም መድሓኒ ጌርና ክንቅበሎ እንከለና፣ ሓደ ነገር ኢና ንገብር ዘለና፣ ንመንፈስ ቅዱስ ምእንቲ ክሓድር ንፈቕደሉ ኣለና። ተወዲኡ። መንፈስ ቅዱስ ኣብቲ መጀመርያ ምሳና ሓዲሩ ኣሎ። ነቲ ምድሓን ፍጹም ምእንቲ ክገብሮ፣ ንየሱስ ክርስቶስ ኣብ ህይወትካ እንዳገለጾ ምእንቲ ክመጽእ። ሕጂ ረኣይዋ እታ ኣብ ዘፍጥረት ምዕራፍ 6 ፍቕዲ 3 ዘላ። ኣሜን፣ ኣሜን፣ ኣሜን። ድምፂ ጎይታ ጥዑም እዩ። ደሃይ ናይ ጎይታ ጥዑም እዩ። መንፈስ ቅዱስ ዝተባረኸ ጎይታ ስሙ ብሩኽ ይኹን። ስለዚ መንፈስ ቅዱስ ከምኡ ስለ ዝኾነ ኣዚና ብዛዕባኡ ክንግደስ ኣለና። ኣዚና ክንግደስ ኣለና። ንምንታይ ኢና ስለ መንፈስ ቅዱስ ንግደስ? እንታይ ኣለዎ? ስለ ስላሴ ግደስ ስለ ዝኾንኩ፣ ስለ ኣቦ፣ ስለ የሱስ ክርስቶስ ግደስ ስለ ዘለኹ ንመንፈስ ቅዱስ ዘኪረ ኣይዘኪረየ? ኖ፣ ኖ። ኣብቲ ውሽጣዊ ሓድነቶም፣ ውሽጣዊ ሕብረቶም፣ ሕድሕዳዊ ዝኾነ ዝምድና ኣብቶም ተቐደሱ ስላሴ ኣብቲ ውሽጢ እኳ ከምኡ እንተሃለዎም ስጡም ስሙር ዝኾነ ዝምድና እዩ ዘለዎም። እቲ ሓደ ክዓይ ከሎ እቶም ክልተ ኣለዉ ክትፈልዮም ስጋብ ዘይትኽእል እዋን። ግን ነቦታት ንብዙሕ ዓመታት ዘካትዖም ቃል ኣሎ። ኣካልነት ናይ መንፈስ ቅዱስ እስኪ በሉ። ኣካልነት ናይ መንፈስ ቅዱስ ማለት ነፍሲ ወከፍ ኣካላት ስላሴ ናቱ ዝኾነ እጃም ኣለዎ። ናቱ ዝኾነ ግብሪ ኣለዎ። መን እዩ ደሙ ኣፍሲሱልና? ፓስተር ክርስቶስ የሱስ ኢሉ። መን እዩ ደሙ ኣፍሲሱልና? ናይ መን ደም እዩ? ናይ ኣቦ ድዩ ናይ መንፈስ ቅዱስ ድዩ ናይ የሱስ? ኣታ ንገሩኒ። ስለዚ ኦ መንፈስ ቅዱስ ደምካ ስለ ዘፍሰስካለይ ክንብል ንኽእል ዲና? ንብል ኢና። ግን ኣብቲ ትኽክል ዝኾነ መጽሓፍ ቅዱሳዊ ምህሮ ክንኣቱ እንከለና ኣብኡ ኢና ሕጂ ንመንፈስ ቅዱስ ክንርዳኣሉ ዘለና። ናይ መን ስጋ ኢና ንበልዕ? ናይ መን ስጋ ኢና ንበልዕ? ናይ ክርስቶስ የሱስ። ኣብቲ ኣካልነት ነፍሲ ወከፎም ነናቶም ዝኾነ ግደ ኣለዎም። ኣብ ኣካልነት እስኪ በሉ፣ ናይ ነፍሲ ወከፍ ኣካላተ ስላሴ ናይ ገዛእ ርእሱ ግደ ኣለዎ። ስለዚ እቲ ግዲኡ ቅድሚ ዘመናት እግዚኣብሔር ባዕሉ ዝተቐደሱ ስላሴ ቅድሚ ዘመናት መን እንታይ ይፍጽም? እዚ ናይ ስላሴ ምኽሪ ስለ ዝኾነ በቲ ኣካላቶም ንሕና ኸዓ ክንርድኣሎም ከነኽብረሎም ይግባእ እዩ። እንታይ ኣለዎ ጸሎትና ብስም እግዚኣብሔር ኣቦ እንተዓጸና? ምንም ኣይኮነን፣ ምንም ኣይኮነን። እንተኾነ ግን ጽሑፋት ይነግሩና እዮም። ጸሎትኩም ኣብ እግዚኣብሔር ኣቦ ዝዓርግ ብመን ኢልዎ? ምንታይ እዩ ብስም የሱስ ክርስቶስ ዝዓርግ? ህይወቱ ዝሃበ፣ ካህናት ዝገበረና፣ ብደሙ ናብ እግዚኣብሔር ዘቕረበና የሱስ ክርስቶስ ንሱ ስለ ዝኸፈሎ ኢና ናይ ጸሎት ኣክሰስ ዝረኸብና። ኢየሱስ ተደይብጀወና ብራዘር፣ ኢየሱስ ደሙ እንተደይፍስስ ብራዘር፣ ቤት መቕደስ ክፉት ኣይምኾነልናን እሞ ኣባ ክንብል ኣይምኸኣልናን። ጸሎት ምስ ሪደምሽን፣ ምስ ምብጃው እዩ ዝኸይድ። ዝተበጀዉ ጥራይ ይጽልዩ። ብደሙ ምድሓን ኣብ መቕደስ ኣብ ቅዱሰ ቅዱሳን ይኣትዉ። ብመን ደም? እቲ ኣክሰስ ብመን? በቲ ሊቀ ካህንና ዝኾነ የሱስ ክርስቶስ። እቲ መጋረጃ ናይ ቅዱሰ ቅዱሳን ዝኸፈተልና፣ ናብ ኣቦ መእተዊ ባብ ዝኸፈተልና የሱስ ክርስቶስ ስሙ ብሩኽ ይኹን። What a privilege! ስለዚ ከምዚ ኣብ ጸሎት ክንቀርብ ከለና ሲ ኣብ መጽሓፍ ቅዱሳዊ ትምህርቲ እተው ኣይኮንኩን ዝብል ዘሎ ርዳእኩም ኣሎ። ታያ ጸሎተይ ኩሉ ግዜ ብስም የሱስ ክርስቶስ፣ ኖ፣ ብስም የሱስ ክርስቶስ ማለት ከም ፍቓድ ኣምላኽ ጸሊ ማለት እዩ። ኣሜን ዶ ክሰምዕ? ስለዚ ኣብቲ ኣካልነቶም ግን ኣብቲ ባህሪ ስላሴ ሰለስቲኦም ሰለስተ ባህሪ እኳ እንተሃለዎም ግን እቲ ባህሪ ናታቶም ኣንዲቫይድድ እዩ። ኣይምቀል፣ ኣይክፈል፣ ኣይግማዕ፣ ኣይጅላሕ። ብባህሪ ክንደይ እዮም ስላሴ? ሓደ። ህላዌ ናይ ስላሴ ሓደ እዩ። ሰለስተ ኣምላኽ የለን። ክንደይ ኣምላኽ እዩ ዘሎ? ሓደ ኣምላኽ እዩ። ኣብቲ ኣካላቶም ግን ብስም ይፈላለዩ እዮም፣ ብዕዮ ይፈላለዩ እዮም ማለት እዩ። ስለዚ ናይ መንፈስ ቅዱስ ዕዮ፣ ናይ መንፈስ ቅዱስ ዕዮ ስለ ዘሎ መንፈስ ቅዱስ ዝያዳ እንታይ ይደሊ? ሕብረት ይደሊ። መንፈስ ቅዱስ ሕብረት ይደሊ። መንፈስ ቅዱስ ምስኡ ክንዋሳእ ይደሊ። መንፈስ ቅዱስ ኩሉ ግዜ ክንጽውዖ ይደሊ። መንፈስ ቅዱስ ዓርኩ ክገብረና ይደሊ። እቲ ምስኡ ዘለና ዝምድናን ሕብረትን ምስ የሱስ ክርስቶስን ምስ እግዚኣብሔር ኣቦ ዘለዎ ስለ ዝኸፍት ማለት እዩ። ክብሪ ንኣምላኽ ይኹን። እስከ ናብ ዘፍጥረት ምዕራፍ 6 እምበኣር ክንምለስ እሞ፣ ደሓን ዶ ኣለና? ምሳይ ኣለኹም? ኣምላኽ ፍቕሪ እዩ እስኪ በሉ። ኣምላኽ ፍቕሪ ስለ ዝኾነ ኣፍቂሩኒ። በቃ። ያዕቆብ ሓው ጎይታና ክዛረብ እንከሎ ስለ ባህርያት እግዚኣብሔር፣ እቲ ለውጢ ወይስ ምምላስ ጽላሎት ዘይብሉ ኢልዎ ኣሎ። እንታይ የብሉን? ለውጢ የብሉን። ሚክያስ ምዕራፍ 3 ፍቕዲ 8 እውን ክዛረብ እንከሎ፣ ኣቱም ደቂ ያዕቆብ ኣይጠፋእኹምን፣ በቃ ዘይጠፋእኹምሲ ኢሉ፣ ንሱ ስለ ዘይልወጥ እዩ። ፍቕሪ እግዚኣብሔር ኣብ ኩሉ ኩነታት ኣይልወጥን እዩ። ኣይልወጥን እዩ። ናይ መንፈስ ቅዱስ ፍቕሪ ኸዓ ኣይልወጥን እዩ። ስለዚ መንፈስ ቅዱስ ፍቕሩ ምስ ማሕበሩ ኩሉ ግዜ ሓደ ስለ ዝኾነ፣ ማሕበሩ ምስኡ ዘለዋ ዝምድና ኩሉ ግዜ ስለ ዘሎ፣ በጃኻ እባ ንዓይ ኢላ ክትሽገር ዘይኮነት፣ ከም ዘሎ፣ ከም ዘሎ እንታይ ክትህቦ ኣለዋ? ኣፍልጦ። እስከ ኣፍልጦ በሉ። ኣፍልጦ። መንፈስ ቅዱስ ኣብዚ ብኽብሪ ኣሎ። እስኪ በሉ። ነዚ ኩሉ ግዜ ኣፍልጦ ንሃቦ። ብኻልእ መንገዲ ሲ ንመንፈስ ቅዱስ ሲ ጨካን ካብ ማሕበሩ፣ በቃ ተነጺሉ ዝኸይድ ጌርናስ ኣይንውሰዶ። ዳዊት ስለ ህልውና ጎይታ ኩሉ ግዜ ስለ ዝርዳእ፣ ኣብ የማነይ ኢልዎ። ኣብ ምዕራፍ 16 እንታይ ኢልዎ? ኣብ የማነይ ስለ ዘሎ እንታይ ይከውኒ ኢሉ? ኣቤት፣ ኣቤት፣ ኣቤት። ኣብ ምንታይ ኣሎ ኢልዎ? እስኪ ነቲ ናብ የማንካ ዘሎ፣ የሱስ ኣብ የማነይ ከም ዘሎ ትሪኦ ኣለኻ በሎ። ኣነ ሪኦ ኣለኹ። ከምዚ በሎ። የሱስ ኣብ የማነይ ስለ ዘሎ ኣፍልጦ በለኹ እስኪ በሎ። ኣብዚ ከነምልኽ እንከለና ኩሉ ግዜ የሱስ ኣብ የማን። በዚ መንፈስ እዚ፣ በዚ ርድኢት እዚ፣ እቲ ልዑል ኩሉ ግዜ ኣብ ማሕበሩ ከም ዘሎ ርድኢት ኣካል ክርስቶስ ክትእከብ እንከላ ኣሎ እቲ ልዑል። መረጋገፂ ትደልዩ ዲኹም? ኖ። እዚ ቤተ ክርስቲያን እዚ ህይወት ዘሎ ቤተ ክርስቲያን ስለ ዝኾነ መረጋገፂ ኣይደልን እዩ። እንተደሊኹም ግን ክወኩም ኣብ ሸውዓተ ቀውምቲ ቀንዴል ማእኸል እንታይ ዝገብር? ኣብ ነፍሲ ወከፍ ማሕበራት እቲ ናቱ ግሎሪ፣ እቲ ናቱ ማኒፌስቴሽን ኣሎ። ዝኾነ ነገር ኣብ ኣካል ክርስቶስ እንገብሮ ግን ኣብ ዓንኬል ናይ እምነት እዩ። እንተዘይኣሚንና ሓደ ኣዝየ ዘፍቅሮ ዳርጋ ልዕሊ ዓመት ኣብ ነፍሲ ወከፍ ሰሙን ዝመሃርክዎ ኣሎ ናብ ቸርችና። ኣብ ጎይታ ካብ ዝመጽእ ዓመትን ሰለስተ ወርሕን ገይሩ ኣሎ። ነቲ ሓውቲ ክምህር ከለኹ ኣነ ተገልጊለ ድወፅእ። እቲ ንጎይታ ዘለዎ ውዑይ ሓድሽ ፍቕሪ፣ እቲ ምስ መንፈስ ቅዱስ ዘለዎ ትኽ ትንፋሳዊ ዝኾነ ዝምድና ኣኪያ ኸይዱ ብቕድሚ ትማልስ ንሓንቲ ገዝኡ ሰሪሕዎስ ዝኾነ ነገር ንገዝኡ መገጣጠሚ ደልዩ ይኸይድ። ቅድሚ ክልተ ቅነ ከይዱ ነይሩ፣ የለን ስለ ዝበልዎ፣ ምስ ከደ ሕጂ እውን የለን ኣብ ስቶር ኢሎሞ። ቸክ ገይሩ እቲ ሰብኣይ የለን። ድሓር ብእምነት ኩሉ ግዜ ኣነ ከገልግሎ ከለኹ ተገልጊለ እየ ዝወፅእ። ኣነ እዛረበካ ኣለኹ ኢልዎ። ኣሎ፣ ዝደልዮ ዘለኹ ኣሎ ኢልዎ። የለን እኮ እየ ዝብለካ ዘለኹ ኢልዎ። ኣሎ። ኣነ እዛረበካ ኣለኹ ኢልዎ። እቲ ሰብኣይ ከይዱ ናብቲ ስቶር ጸኒሕዎ። ስምዓ ኢሉ ስልኪ ደዊሉ ንፓስተር ከዛርበካ እየ ኢልዎ። ንገሮ። ድሓር እቲ ሰብኣይ ኣዛሪቡኒ፣ እንታይ እዩ? የስ፣ ከምዚ፣ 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 ከምዚ ኮይኑ፣ ብርግጽ ኣምላኽ ከም ዝዓዪ ፈሊጠ ኢሉኒ። ንሱ ማለት፣ እግዚኣብሔር ካብዚ ከውሒ እዚ ሕጂ ማይ ከንትዕ ከም ዝኽእል ዝኣምን እምነት ኣለዎ። ክብሪ ንኣምላኽ ይኹን። ማይ ሎርድ። መዓልቲ ንሱ እዩ ሕጂ ፓስተረይ ኮይኑ ዘሎ። ባይ ዘ ወይ፣ መዓልቲ መዓልቲ እዩ ዝድውለለይ። ቀዳምን ሰንበትን ጥራይ ዘይድውለለይ። ቀዳምን ሰንበትን ዘይድውለለይ። ኣብ ነፍሲ ወከፍ መዓልቲ ሓድሽ ምስክርነት። ነቲ ንእሽተይን ነቲ ዝዓበየን ነገር። ኣልማዝ ስምዕዮ እስኪ፣ ስምዕዮ፣ ስምዕዮ፣ ስምዕዮ እስከ ንስማዓዮ። እዚኣቶም እዮም እኮ ፓስተራትና። ኩነታትና፣ ናይ እምነት ጽፍሕና፣ ኩሉ ግዜ ሲ ኣብቲ ናይ እምነት ጽፍሒ ክንርከብ ነቲ ልዑል ሲ ኩሉ ግዜ ሲ ንርኣዮ እምበር፣ ኩሉ ግዜ ይዓዪ ከም ዝኾነስ ንፍለጥ እምበር፣ ንነገራት ጣልቃ ኣትዩ ኩነታት ዘበለ ኩሉ ክቕይር ከም ዝኽእል ሲ ንፍለጥ እምበር፣ እግዚኣብሔር ነገራት ኩሉ ከም ተቖጻጸሮስ ንፍለጥ እምበር፣ ብዘይ ናይ እግዚኣብሔር ኣፍልጦ ዝኸውን ነገር ከም ዘየለሲ ንፍለጥ እምበር፣ ንሱ ልዑል ኣምላኽ እዩ። ስሙ ብሩኽ ይኹን። ንሱ እግዚኣብሔር ንሱ እዩ። መንፈስ ቅዱስ ፍቕሪ፣ እቲ ብሩኽ የሱስ ክርስቶስ ገና ድኹማት እንከለና ሓደ ገበነኛ፣ ዓመፀኛ፣ ኣብቲ እዋንቲ ኣዝዩ ሕሱም ብዝኾነ ገበን ዝተኸሰሰ ሰብ ጥራይ ክቕጽዖ ብዝኽእል ዕንጸይቲ መስቀል ምእንታኻ ውልቃዊ በይኑ ምእንታኻ። መን ኢኻ ሽምካ? መን ኢኻ? ኣሮን። ምእንታኻ፣ ምእንታይ ኣሮን ሓወይ። ንነፍሲ ወከፍ 7.6 ቢልዮን በብውልቂ ምእንቲ ሓጢኣቶም ዝተቐጽዐ ኣብ መስቀል ዝወዓለልካ ኢየሱስ ክርስቶስ ሕጂ እውን ፍቕሪ እዩ። ኣምላኽ ዓሻ ምዃኑ ዝተገለጸሉ። ኣንታ እዚ እግዚኣብሔር ስኒ ኣእምሮ የብሉን ድዩ? ንሓደ ወዱ ነቲ ቢጋትን ሓደ እንኮ ብዘይክኡ ዘይብሉ ናብ ሕቑፉ በዚ ሕሱም ዝኾነ ጨካን ዝኾነ ሞት ኣሕሊፉ ንኽህቦ ካልእ እዚ ሲ ሓደ ዘይሓስብ፣ ሓደ ክሓስብ ከመዛዝን ዘይክእል ጥራይ ክገብሮ ዝኽእል እዩ። ወዱ ብኸምዚ ጨካን ዝኾነ ኣሕሊፉ ክህብ። እሞ ኣምላኽ እንተ ደኣ ኮይኑ ኸዓ ንገዛእ ርእሱ ከድሕን ዘይክእል ሓይሊ ዘይብሉ ከም ሞት ንወዲ ኣምላኽ ዕርቃኑ ዘውፅኦ፣ ኣምላኽነቱ ዝሰንደወ፣ ትሕቲ ናይ ሰብ መለክዒ ከም ባርያ ዝሰደዶ የለን። እቲ ህያው ክመውት፣ እቲ ኩሉ ዝኽእል ከም ዘይክእል፣ ገዛእ ርእሱ ከማን ከድሕን ከም ዘይክእል ዝኾነ ምእንታኻ፣ ምእንቲ ፍቕርኻ እዩ ኣሕዋተይ። ክብሪ ንኣምላኽ ይኹን። ኢየሱስ ክርስቶስ ንዘለኣለም ብሩኽ ይኹን። ጎይታ ፍቕሪ እዩ። ሓደ ስጉምቲ ንቕረብ ኣብኡ፣ ጣዕሚ ፍቕሪ ክንፈልጥ። ክርስትና በዚ እዩ። ክርስትና ተመክሮ እዩ። ጥዒምኩም ኣለኹም ምሽ ኢሉ ኣሎ ጴጥሮስ። እንታይ እንታይ ጥዒምኩም ኢሉ? ኣምላኽን ምሕረት ኣምላኽን ዝጠዓም እዩ። ዝጠዓም ከዓ ምጥዓም ማለት ከምዚ ኣብ ክሽነ ኣቲኽን ስኒ ንእሽተይ ፀብሒ ክስራሕ እንከሎ ጨው ከመይ ከም ዘሎ ጥዕም ተብሎ ነገር ኣይኮነን። ምጥዓም ማለት እቲ ትፈትዎ መግቢ ተቐሚጡ ኢንጆይ ምግባር ማለት እዩ። ክርስትና ከዓ ከምኡ እዩ። ክራይስት ኢንጆይ ምግባር፣ ብርሃኑ፣ መሪሕነቱ ኣብ ኩሉ ኩነታትካ። ጳውሎስ ኢሉ በቃ እዚ መከራ እዚ ኢሉ ክለዓለለይ እውን ኣይደልን እየ ኢሉ። ኣብ ልዕሊ እዚ መከራ እዚ ግን እቲ ኩሉ ከኣልነቱ ኣብኡ ክግለጽ። ማይ ሎርድ፣ ብጎይታ ኩሉ ግዜ ተሓጎሱ ዝበሎ ናበይ ከሎ እዩ? ኣብ ናይ ሮማ ቤት ማእሰርቲ እንከሎ እዩ። ካብቲ ቤት ማእሰርቲ እውን ክወፅእ ኣይደለየን። ምኽንያቱ ክብሪ ናይ እግዚኣብሔር፣ ሓይሊ ናይ እግዚኣብሔር ተረድአ ስለ ዝኾነ። ነቲ ኩነታትኩም ክኣሊ ተኽእሎ እኮ ኣለዎ። ነቲ ኩነታትኩም ተደይ ኣልዩ ግን ልዕሊ እቲ ኩነታት ንኽትነብሩ ጸጋ ዘበለ ኩሉ ኣብ ልዕሌኹም ክዕዝዝ ዝከኣሎ ኣምላኽ እዩ። God is God! ኣብ ኩሉ ኩነታት ክትነብር ትኽእል ኢኻ እስኪ በሎ። በቃ እንታይ ስለ ዝኾንካ፣ እንታይ ማለት እየ ከምዚ ክብል ከለኹ? እቲ ልዑል ምሳኻ ስለ ዘሎ፣ እቲ ልዑል ምሳኻ ስለ ዘሎ። ነቶም ኩነታት ክመፁኻ እንከለዉ ኣብ ኩነታትካ ደይኮነ ክትሪኦ ዘለካ፣ ንመን ኢኻ ትጥምቶ ዘለካ? እቲ ልዑል፣ እቲ ልዑል፣ እቲ ልዑል፣ እቲ ኩነታት ክልውጥ ዝኽእል ልዑል እግዚኣብሔር፣ እቲ ዘፍቀረካ እግዚኣብሔር፣ እቲ ህይወቱ ዝሃበካ ጎይታ። ማይ ሎርድ። ኣንዊሐ ኣለኹ ደሓነይ፣ ስርዓት የብላን እዛ ስብከተይ ኢሎም። መዓልቲ ከም ናይ መጽሓፍ ቅዱስ መምህር ኣይኮንኩን፣ ይቕረታ። እዞም ሄምለቲክስ ድምህሩ ድሓረይ ክቁጥዑኒ እዮም፣ ግን ቃል እንቋዕ ተዛረብና። ኣሜን ዶ ክሰምዕ? ጎይታ ፍቕሪ እዩ። ክርስትና ከዓ ኣዝዩ ጥዑም እዩ። ሎሚ ዓመት መበል 40 ዓመተይ እዩ ኣብ ስብከት። ጎይታ ዝፈለጥኩሉ ሎሚ ዓመት ማለት እዩ። እዚ ዓመት እዚ 2019፣ 40 ዓመት ኩሉ ግዜ። Thank you. Wow. ሎሚ ዓመት 40 ዓመት ገይረ ማለት እዩ። እንዳ ገብርኤል ዝበሃል ነይሩ፣ ካብቲ ጅመር 40 ዓመት ገይሩ እዚ ዓመት እዚ ማለት እዩ። ኣብ 40 ዓመት ሙሉእ ጎይታ ኣይሰልችወንን። እዚ የሱስ እዚ ፍቕሩ ኩሉ ግዜ ይጥዕመኒ። ማሕበር ኣምላኽን ንዑ ዘለኒ ፍቕሪ ከዓ ደረት የብሉን። ኣብ ዋጋ ዕዳጋ ዘይኣቱ እዩ። ዋይ፣ ኣብ ዘመነይ ዘበለ ብምሉኡ ፍቕሩ ሪኤ ስለ ዝዓበኹ። ኣነ ገለ እዋን እገርመኒ ሽገር። You know, Lord፣ ኣነ ክገልጸካ ኣይክእልን እየ ኢለ ኩሉ ግዜ እዛ መተርኣሰይ ኣብ ልዕለይ ገይረ ጥቅስ የገርመኒ ፍቕሩ። በዚኣ ክውዳእ ደሓነይ። ግብረ ሃዋርያት ምዕራፍ 15። ንመገሻ ንለንደን ስለ ንምለስ እምበር መሕደርናኩም ነርና እንዳተባረረና ኩልና ኣብዚኣ። ሃዋርያት እቲ ኩሉ ዝገብርዎ ዝነበሩ ንዓኣቶም መንፈስ ቅዱስ ዝጭበጥ እዩ። ኩሉ ግዜ ኣብ ዕዮታቶም ምስኦም ኣሎ። ኣቦታት ኣብ ብሉይ ኪዳን ድኽም ክብሉ ከሎ ሩሓይ ይብሎ። እቲ ሩሓይ ምስ መጸ ካብ ድኻምና ሓፍ ከብለና እዩ። እቲ ሩሓይ ምስ መጸ ከም ንስሪ ክዝለልና እዩ። እቲ ሩሓይ ምስ መጸ ነታ መኻን ከውልዳ እዩ። ሩሓይ ይብሎ። በቃ ድኽም ክብሉ ከሎ ሩሓይ ይመጽእ። እቲ መንፈስ ኣምላኽ ሓፍ ኣቢሉ ይወስዶም። ክብሪ ንኣምላኽ ይኹን። ሩሓይ ብመንፈሰይ እምበር ብኽእለተን ብሓይለን ኣይኮነን ይብል እግዚኣብሔር ጎይታ ሰራዊት። ሩሓይ ነታ ድኽምቲ ሓይሊ እትኸውን ሩሓይ፣ ነቲ ስኑፍ ብርትዐ እትኸውን ሩሓይ። ድኽም ክብሉ ከለዉ ነዚ ኩሉ ጎቦታትን ስንጭሮታትን መንፈሳዊ ነገራቶም ዘሰጋገሮም እዚ ሩሓይ እዚ እዩ። ሃሌሉያ። ወመንፈስ ቅዱስ እስኪ በሉ። ኣመስግነካ ኣለኹ። ንድኻመይ ሓይሊ፣ ንስንፍናይ ከዓ ብርትዐ ኢኻ። እግዚኣብሔር ይመስገን። ከንብባ እሞ ብኣ ክንውድእ ኢና። መምህር ሳምሶም መጺኡ ከጸልየና እዩ ናብዚ። ክብሪ ንኣምላኽ ይኹን። ሃሌሉያ። ኣብ 29 ንመንፈስ ቅዱስን ንዓናን ተራእዩና እዩ እሞ ርእስኻትኩም ካብ ዝሓለኹ ጽቡቕ ክትረኽቡ ኢኹም። ደሓን ኩኑ። ንመንፈስ ቅዱስን ንዓናን ተራእዩና እዩ። እስከ ኩልና ንተስእ። እግዚኣብሔር ይመስገን። መንፈስ ቅዱስ፣ መንፈስ ቅዱስ። ሃሌሉያ። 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 የእዳውና እንተዘይደኺምና ልዕል ኣቢልና። ሃሌሉያ። ሙቐት ናይ መንፈስ ቅዱስ። ሃሌሉያ። በቲ ንሱ ዝሃበና ቋንቋ ክንዛረብ እንከሎና ሓደ ሃዋህው ኢና ንፈጥር። ሓደ መለኮታዊ ሃዋህው እዩ ዝፍጠር። ብሩኻት ኣሕዋተይ፣ ኦ ህላውነትካ ኢየሱስ ክርስቶስ ጎይታና፣ መንግስትን ካህናትን ዝገበርካና እግዚኣብሔር ኣምላኽና ተባረኽ። ሃሌሉያ፣ ሃሌሉያ። መንፈስ ሃይማኖትን ሕፍረትን ይውደቕ። እቲ ኾናኒና ይውደቕ። እቲ ዝኸሰና ኸሳሲ ይውደቕ። እቲ ብስጋ ክንመላለስ ዝደፍኣና ሓይሊ ይውደቕ፣ ይውደቕ። ሎሚ ረማዕ ይበል። እቲ ህልውና ኣምላኽ ስለ ዝነበረ ከምቲ ዳጎን ብቁልቁል ኣፉ ዝተደፍአ። ኦ ሃሌሉያ። ካብቲ ብዝሒ ናይ ህልውና ኣምላኽ እዩ። ንሕና ድማ ቤት መቕደስ ኣምላኽ ኢና ይብል ቃል እግዚኣብሔር። ብሩኻት ኣሕዋተይ፣ ንሕና ድማ መቕደስ ኣምላኽ ኮይንና ኢና። ህያዋን መቕደስ ደኣ እምበር ናይ ዝሞተ የሱስ ኣይኮናን። ናይቲ ዝተንስአ ህያው ዝኾነ ኣብ ሰማያት ዘሎ ልዕሊ ኩሉ ዝነገሰ ኣብ ልዕሊ ኩሉ ፈጣርን ገዛእን ተበጃውን ኣምላኽናን ኣልፋን ኦሜጋን መጀመርታን መወዳእታን ዘይብሉ፣ ሃሌሉያ፣ ዘለዓለማዊ ደረት ዘይብሉ ወሰን ዘይብሉ በቲ ኣብ መስቀል ዘርኣዮ ፍቕሪ ንሕና ድማ ልብና ተደሪኹ ሎማዓንቲ ኣብ ልዕሊ ጸላእትና ንፍክር ኣሎና። ኣፈይ ተኸፊቱ ኣሎ ከም ዝበለት ሃና ሎሚ ድማ ኣፍና ክኽፈት እዩ። እቲ መንፈስ ምሳና ስለ ዘሎ፣ እቲ ሓይሊ ምሳና ስለ ዘሎ፣ እቲ ጸጋ ምሳና ስለ ዘሎ፣ እቲ ናይ ኢየሱስ ሓይሊ ምሳና ስለ ዘሎ፣ ንምውታት ዘተንስእ ምሳና ስለ ዘሎ፣ መቓብር ዝፍንቅል መንፈስ ምሳና ስለ ዘሎ፣ ንስጋና ዝሕድሶ መንፈስ፣ ንስጋና ዝቕድሶ መንፈስ፣ ንኣእምሮና ዝሕድሶ መንፈስ፣ ኣልባብና ዝሕድስ መንፈስ፣ ከናፍርና ዝቕድስ መንፈስ፣ ዝልውጠና መንፈስ፣ ካብ ክብሪ ናብ ክብሪ ዘሰጋግረና፣ ካብ ሓይሊ ናብ ሓይሊ ዘሰጋግረና፣ ኣምልኾ ዝምህረና፣ ጸሎት ዝምህረና፣ ዝድርኸና፣ ናብ ሰማይ ክንሓስብ፣ መለኮታዊ ነገር ክንገብር ዝህበና መንፈስ እዩ እሞ ንዓኻ ስብሓት ንህበካ ኣለና እግዚኣብሔር ኣምላኽና። ነቲ ህያው ደም ክብ ነብሎ ኣለና። ነቲ ቅዱስ ደም ክብ ነብሎ ኣለና። ነቲ መስዋእቲ፣ ህያው መስዋእቲ፣ ሕጂ እውን ኣብ ሰማያት ዘሎ መስዋእቲ፣ ንዓኻ ደስ ዘብለካ መስዋእቲ፣ ነቲ መስዋእቲ እቲ ሎማዓንቲ ንዝክሮ ኣለና። ህያው መስዋእቲ እዩ፣ ህያው መስዋእቲ እዩ ንብል ኣለና። ኣብ ምድሪ ኮይንና መቓልሕ ንህብ ኣለና። ኢየሱስ ጎይታ ኢኻ፣ ኣብ ልዕሊ ኩሉ ኣምላኽ ኢኻ። ተሓሪድካ ብደምካ ካብ ብዘሎ ህዝብን ኣህዛብን ንዓኻ ዝኾኑ መንግስትን ካህናትን ከኣ ገቢርካና ኢኻ። ሳላኻን ብኣኻን ንምካሕ፣ በቲ ንሓጥእ ዘድሕን ንምካሕ፣ በቲ ንድኹም ሓይሊ ዝኸውን ኣምላኽ ንምካሕ፣ በቲ ንስኑፍ ዘበርትዕ ኣምላኽ ንምካሕ፣ በቲ ንደንቆሮ ምሁር ዝገብር ኣምላኽ ንምካሕ፣ በቲ ተደርብዩ ዝነበረ ሕጂ ግና ምስ መኳንንቲ ከፍ ዘበልካዮ ብኡ ንምካሕ፣ ብኣኻ ንምካሕ እግዚኣብሔር ኣቦ። ናይ ገዛእ ርእስና ጽድቂ ከም ዘይብልና ንኣምን። ንመንፈስካ ግና ኣብ ህይወትና ህያው ግበሮ፣ ኣብ መነባብሮና ህያው ግበሮ፣ ኣብ ኣልባብና ህያው ግበሮ፣ ኣብ ውሽጥና ህያው ግበሮ። ኣእምሮና ይተሓደስ ሎሚ። ጸጋ ኣብ ልዕሊ ጸጋ ክንውስኽ ኣምላኸ፣ ብመንፈስ ቅዱስ ክንመልእ፣ ናይ መንፈስ ቅዱስ ህልውና ክንቀጽጽ፣ ሎሚ ኣብ ልዕሊ ኣጋንንቲ ክንፍክር፣ ኣብ ልዕሊ እቶም ጨቆንትና ክንፍክር፣ ኣብ ልዕሊ ሓጢኣት ክንፍክር፣ ኣብ ልዕሊ ከሰስትና ክንፍክር መንፈስካ ይብዝሓና። መንፈስካ ኣብ ልዕሌና ይኹን። ህያው ዝኾነ መንፈስ ካባና ኣይፈለ። ህያው ዝኾነ መንፈስ ካባና ኣይፈለ። መንፈስ ኣይተጥፍኡ ከም ዝበለ መንፈስካ ሎሚ ግና ንደልዮ ኣሎና። ብነቢያት ክግለጽ፣ ብመዘምራን ክግለጽ፣ ብሰበኽቲ ክግለጽ፣ ብደቅና ክግለጽ፣ ኣብ መነባብሮና ክግለጽ፣ ብሰላሕታ ክግለጽ፣ ብዓውታ ክግለጽ እግዚኣብሔር ኣቦ ንደሊ ኣሎና። ናይ መንፈስ ቅዱስ ህልውና ንደሊ ኣሎና። ለውጢ ኣብ ህይወትና ክገብር፣ ንሓጢኣት ክንጸልእ፣ ንጽድቂ ድማ ክነፍቅር። ንሓጢኣት ክንጸልእ፣ ንጽድቂ ድማ ክነፍቅር። ድራኸ፣ ናይ መንፈስ ቅዱስ ድራኸ ንልብና ክቐጾ ንጽሊ ኣሎና። ናይ መንፈስ ቅዱስ ፍረ ኣብ ህይወትና ክህሉ፣ ህልውና ኣምላኽ ኣብ ህይወትና ክመላለስ ሎሚ ጸጋ ይብዝሓልና። ሎሚ ንመንፈስካ ኣብ ህይወትና ንዕድሞ ኣሎና። እግዚኣብሔር ኣምላኸ፣ ንክርስቶስ የሱስ ኣብ ህይወትና ክተኽብሮ ንደሊ ኣለና። ልዕል ክተብሎ ንደሊ ኣለና። ኣብ ሓዳርና ክተኽብሮ ንደሊ ኣለና። ኦ መንፈስ ቅዱስ፣ ንዓኻ ንኣምን፣ ንዓኻ ድማ ንደልየካ እግዚኣብሔር ኣቦ። ሓዊ ናይ መንፈስ ቅዱስ ንደሊ ኣሎና። ሓዊ ናይ መንፈስ ቅዱስ ኣብ ልሳንና ይኹን። ኣገልገልቱ ሃልሃልታ ሓዊ ዝገብር ከም ዝብል እሳተ ነበልባል ክንከውን እግዚኣብሔር፣ ሓጢኣት ዘበለ ክንበልዕ ኦ ጎይታ፣ ምኽሪ ኣጋንንቲ ክነፍርስ እግዚኣብሔር፣ ብጸጋ ክንኣቱን ክንወጽን መታን ሓዊ ናትካ ኣብ ህይወትና ይኹን። እቲ ሓዊ ኣይጥፋእ፣ ወርትግ ግና ይንደድ ከም ዝበለ ቃልካ፣ ሎሚ ድማ ሓዊ ናይ መንፈስ ቅዱስ ኣብ ህይወትና እናቐደሰናን እናወላዓናን እናኾላዓናን እናጸበቐናን ናብ ላዕሊ እናኣደየበናን እናስሓበናን ንክርስቶስ ኣባና እናኣድመቖን ንሕና ድማ ብክርስቶስ እናተባረኽናን ክንድይብ ንመንፈስ ቅዱስካ ኣብ ህይወትና ኣብዝሓዮ። ናባኻ ንመጽእ እግዚኣብሔር ኣምላኽ፣ ብሽም ኢየሱስ ክርስቶስ ናዝሬታዊ ንጸሊ። ኣሜን። ሃሌሉያ። ጎይታ ይባርኽኩም ቅዱሳን ህዝቢ እግዚኣብሔር።